ረኺበ ግምጥምጥም እየ ከብለኪ። ኦ! መልክዓ ኣመላ ካብ ኣመላ ቁም ነገራ ኣይትኽደለይ ዝተርሒቓ። ዳረዳደይ፣ ዳረዳደይ፣ ዓይንኺ ናበይ፣ ዓይንኺ ናበይ። Oh my God! ዮ፣ what's up? ሰላም፣ ሰላም፣ ደሕና ድኹም ጸኒሕኩም? ቅዱስ እየ፣ ተመይሰ መጽአ እኒአኹ። ንኣልማንቲ ዘለኹም መጻኹ ቪዲዮታት ንዓኹም ምስሓቕ ምዝራነ ኢልና ደስ ዝባለ ቪዲዮታት እኒው። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ኣይትረስዑ። እዚ ቪድዮ ተስመሽኩም ላይክ ላገርኩም ጀምሮ። ንኸድ እስኪ ናብ ቪድዮና። እስኪ ኣሕዋት መጀመሪት ቪድዮና ትኾን እስኪ ብዛ ኣብ ዝለላ ሓፍትና እስኪ ንጀምር። መልስኹም ኣብ ኮሜንት ትብለና ኣላ። እስኪ ንረዮ። ኣይዎ ኣሎ እሞ፣ ኣይዎ ኣሎ። እሺ። ሰበይትኻ በዓል ሓዳር ዲኻ መጀመርያ? እዎ፣ በዓል ሓዳር እየ። እሺ፣ ሰበይትኻ ኣብ ገዛ ምስ ካሊእ ወዲ ሃሪሳ ተተግንያ ኣጋጣሚስ እንታይ ምገበርካዮ? ኦር እንታይ ምበልካ? What? ያው፣ ሃምለይ ትገብር ይፈልጥ። ኸውዲ ሓሺለይ። ሃምለይ ትገብር ይፈልጥ፣ ሰበይተይ እኮ ለባም እኮ እያ፣ ምናምን ይኮኑላ እዚ። እዋ። ተግንያ ከዓ ወረ ደቃ ምርጫ ማለት እዩ። ኣነ እዚ ነገር እዚ በቃ ናይ ማለት ፈሊጠ ሓድጋ ማለት እዩ። ዋው። ምንም የምገበርካ? እንታይ ክገብር ማለት ትናደድ ኢኻ። ንግዜኡ ማለት ሃንደበታዊ ስምዒትካ ትቆጻጸሮ ኣይትቆጻጸሮ ኣይትፈልጦይ። ግን ከም ሕዚ ኮይነ ክሓስቦ ከለኹ ግን ወረ ደቃ ማለት እቲ ምግናይ እኹል እዩ ኢለ ይሓስብ ማለት እዩ። ዝኾነ ስጉምቲ ገለ ከይመወሰድካ ወይ ለኣ ወይ ልዚ ወዲ ዲኻ ትናገሮ ነይርካ ከም መጀመርያ ለኣ? እወ። ማለት ንግዜኡ ስምዒትካ ኣይትቆጻጸሪ። እሱ ኢለ ሕዚ ኮይነ ክሓስቦ ሽዑ ማለት ኣብቲ ኩነታት እሱ ምስ ተፈጠረ፣ ልመጸልካ ማለት ግዜያዊ ስምዒት ዝወልዶ ገርጨውጨው ዝኾነ ከጋጥም እዩ። ግን ማለት ኣነ ካብ ዝወዲ ንላዕሊ ምስኣ እዩ ዝኾነ ቂም ከሕድር ነይረ። ትባእስ ነይርካ ምስኣ ወይ ትወቕዓ ወይ ዝኾነ ነገር ትገብራ ነይርካ? እንታይ እያ ትፈትትኒ ኣላ? ዋ፣ ሕደግባ። ብጣዕሚ ክድንግጽ ነይረ፣ ብጣዕሚ ክድንግጽ ነይረ። ካብኡ እንድዒ ኣብ ስርሑ እውነይ ፈሊጠስ ጠጠው ኢለ ማለት ልነጋገረሉ ሰዓት። ፌንቲ ገለ ትገብር ነይርካ ማለት ድዩ? ትወድቕ ትኽእል፣ ትወድቕ ትኽእል፣ ግን ብጣዕሚ እየ ክደናገጽ ነይረ። ዋ፣ እስኪ ዳብል ዝኾንኩም ሽንግላት ሕልፍዋ እዚኣ ኮሜንት ተለይ ትጽሕፉ ተመራጺ ይኾን። እስኪ ዳብል ዝኾንኩም ግን እንታይ ምገበርኩም ነይርኩም? ማለት እዚ ነገር እዚ ኔክስት ኣባኹም ክበጽሕ ይኽእል እንዲ? ኣይገሮ ግን ክበጽሕ ይኽእል እንዲ? ግን ሓሳብኩም እስኪ ኮሜንት ላገለጽኩም። ንቐጽል እስኪ ናብ ቀጻሊ ቪድዮና። ናብ ቀጻሊ ቪድዮና ደደ እስኪ ብዛዕባ ፍናን ቪድዮ እዩ ክኾን። ኦሪጂናል ረቢሻ ይብለና ኣሎ። ኦሪጂናል መዘዝ ያውሊዓቶ እኒኣ ንፍናን እስኪ ንረዮ። ጸመመኩ ኣለኹ። ስንት ግዜ ተጸሚመ እኮ ቪድዮ እኮ ቀጺለ። እዛ ዓይነት ቪድዮስ ከመይ ጌርና ኢና ሕጂ ፖስት ንገብር? እንዴ፣ በጣም የታገስኩ ምን ሆነ ነው? ዛሬ ግን ዘና የምትናገረው ነገር የለም። ቪዲዮ እስክጨርስ ነው እየታገስኩ የነበረው። ውጭ ግን ያልተመቸኝን ነገር ነገርኩህ አይደል እንዴ? ያ ግደፍና ቤት። ያ፣ ኣየስራውን እዚ 10 ግዜ ቪድዮ ንሰርሕ ዘለና። ኦሪጂናል ተዕውልያ ዘላ፣ ትርብሽላ ኦሪጂናል ብሓቂ። ኦሪጂናል ንዓኺ እሱ ክንደይ ኦሪጂናል ኢሉ። ወይ ፍናን መጨረሻኻ መረበሽ ኾንካ። ሰላም ሰላም ይብለና ኣሎ ዝለለ እስኪ ንርኣ። አንድ፣ ሁለት፣ ሶስት። ሰላም ሰላም ውድ ፋሚሊዎቻችን። እንታይ ትኾን ኣላ? ምን ሆንኩኝ? ኦ። ንምንታይ ሰላም ዘይትብልዮም? አንተ ሰላም አልካቸው አይደል? በቃ አንተ ሰላም ካልካቸው ያው ነው። እቲ ማዳም እውን ላይ ኣብ ስነ ስርዓት ምጽአት ኣለም። ተሕረቕን ኣለኻ እናት። ኖርማል ሰላም በላችሁ። ንድገማ ናይ መወዳእታ በእናትሽ። በጃ እሺ። ሓደ፣ ክልተ፣ ሰለስተ። ሰላም ሰላም ውድ ፋሚሊዎቻችን እንዴት ናችሁ? ኢንጆይ ትገብር። ኸይዳ መጨረሻው። ኣምላኽ ዝኾንክዮ ነገር ተልዩ ተዛረቢ። እንታይ፣ ምን የሆንሽ ነው? የሆንክየት ነገር ካለ ተናገሪ። እኔ ምንም አልሆንኩም። ምንድን ነው እና ይሄ ቪዲዮ ነው እኮ የሰርን ያለን ቀልድ አይደለም። ያዝን ሲሪየስ ሆንሽ ለምን አትሰሪም? 8 ሰዓት፣ 9 ሰዓት፣ 10 ሰዓት ክሰርሕ ጸኒሑ ብድሕሪኻ አንቺ ነው እኮ የቋረጥሽ። ኣይ፣ ብቻ እስከ ትሪኦ ዘለኹም ትርቡሸላ ድያ ወይስ እሱ እዩ ልርቡሻ ኣሎ? ንሕና ኣይተረደእና ኢና ኣሕዋት። እስከ ሓሳብኩም ኮመንት ላገለጽኩም። ማለተይ፣ ናይ ቲክቶክ ፍቕሪ፣ ሰሙን ኣይትጸንሒ ዝበሃል ምስላ እኒአና። ባዕልና ዘውፅናዮ ምስላ ማለት እዩ። እዚ ፍቕሪ ከምኡ ከይኮነ ኣሕዋት፣ ጨኒቕና እኒአ ንሕና። ማንም ሰብ ኣብ ቲክቶክ፣ ኣልተጻመዱ መብዛሕትኦም ኣይጽንሕ ኣለዉ። እና ፍናን ከምኡ ከይኮነና። እስከ ሓሳብኩም ኮመንት ላገለጽኩም ንቐጽል እስኪ ናብ ቀጻሊ ቪድዮና። ኣነ ናጀላዊ ተመርዕየ ሕብንቲ። እሞሲ። እስኪ፣ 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 እንታይ፣ እንታይ ኣለና? ኣነ ናጀላዊ ተመርዕየ ሕብንቲ። እሞሲ፣ የሕዋትካ ገዲፍካስ በይንኻስ ኣይሕበንን። ዋ፣ ኣማኽርና፣ ምኽሪ ሃብና፣ ሓቢርና ምሳኻ ክንሕበን። ከም ጌታ፣ ከም ሰብኣይክን፣ ከም በዓል ሳምን፣ ሳሙኤል እንዲ ሽሙ እቲ ናይጀራዊ፣ ሞዴል ዝጸበቐ ናይ ዓለም ገለ ተባሂሉ ዝነበረ። ከምኡ፣ መሓዝ መሓዙ። ስኢርኩም በይ ስኽለ ትሕዝ ነይርኺ ኢኺ። ምኽሪ ሃብና። እዛ ምኽሪ እዚኣ ብፍላይ ንዓይ ተድልየኒ ኣላ። ሕቡሽ ኣይከኣሉ ናይጀርያዊ ገዲፍካ ናብ ኣሜሪካዊ ትምርዖ። ዋ፣ ጉዳይካ ደይ ትገብር፣ ደይ ጉዳይካ። ዋ፣ ጉዳይካ ባ። ብዝኾነ ሰዓል ሓሚመ ኣለኹ፣ ምሕረት የውርደልኪ በሉኒ። እዛ ምኽሪ ከዓኒ ሓደራኺ፣ ሓደራኽን። ኣብዚ እኒኣ ቆልዓ በይዛኹም ተሓባበርዋ። እግዚኣብሔር ካብ ዝሓለፈ ሒዛ በቃ ትእልሽላ፣ ወዲ ትእልሽላ። ኣብ ቀረባ ተሃሊኹም ተደዋወል። ልድውለለይ ወዲ ስኢነ እያ ትብለና ነይራ ብቐዳማይና። ሓዝለ ተለይ ኮይኑ ላብ ናይጀርያዊ ክኸድ። ናይጀርያውያን ህመዮም፣ ጠባዮም ህመዮም፣ ኣረድእና። ንሕና ለምሳኺ ንኾን እያ ትብላላ እዛ ሓፍትና። እስኪ ሓሳኹም ኮመንት ላገለጽኩም። ተኽኢልኩም ኣብ ቀረባ ምናምን ተሃሊኹም ዕድልኩም ትምክሩ ትኽእሉ ኢኹም። ሲንግላት ተሃሊኹም ዕድልኻ ሞክር ብሮ፣ ዕድልኻ ሞክር። ካብ ቲክቶክ መዓል ምስሊ እዚኣ ተትውዕል ደስ ይብለካ። እና ዕድልኩም ላሞከርኩም ንቐጽል እስኪ ላወጻል ቪድዮና። ቻው። እንታይ ሓድሽ ገዛ ስለ ዝረኸብካ በቃ ከምዚ ከምዚ ትብለለይ ንዓይ ኣራይ ራይ። ናይ ከምኡ ዘይኮነስ ሙዚቃ እኮ እየ ዝገብር ዘለኹ። ዋ ሙዚቃ እሞ ሙዚቃ እንታይ ክትገብር ከ ሪኮስት ዝደደለ እንድሕር እንታይ ክትገብር ሪኮስት ትሰደለይ እንድሕር ሙዚቃ። ኪዳ ኢና ዓብደነ ገዲፈካ ኣለኹ። ባይ። ኣቲ ከመይ ኢኺ ትስኺ? ኖ ቡነ ባይ። ዋ ከነገርካ እንዶ ሪስፔክት ገይረ እንዳዛ ጨቢሳ እያ ናይ ምስኪነይቲ። በቃ ኩሉ ግዜ ብል ጨበሰት፣ ኩሉ ግዜ ሰኺራ ላይፍ ትኣቲ። ማርያም እዛ ሰብ እዚኣ ኣነ ብጣዕሚ እያ ተሕዝነኒ። በቃ ላይፍ ከቢድ እንድዩ ግን ምንም ጃጅ ትገብር ኣይትኽእል። ኣለኹ ወዲ ሓወይ ስምዓኒ ባ። ሓደ ኣይ ኖ ይርዳኒ። ሓድሽ ገዛ፣ ሓድሽ ቲቪ ሃምቢን ኩሉ ነገር ብጣዕሚ ግን ሓቂ ዘረባ እንታይ እስከ ጽቡቅ ነገር ግን እንታይ እስከ ብዝኾነ እንታይ እስከ ዝኾነ ነገር። እንታይ ዝኾነ ነገር? በቃ ደሓን ምስ ኮንካ ተመልሰኒ። ኦኬ ኦኬ ያ እቲ ኩነታትካ የርዳኒ። በስከ ኣይ ኖ። ሰኺራ እያ ናይ በቃ እዚ ምንም መግለፂ የለ ካሊእ። እሳ በቃ ኣፋ ለምንጋር ኣብይዋ እኒኦ። ምኽንያቱ ሰትያ እኒኣ። ምንም ትገብር ኣይትኽእል እዚኣ። ንቐፅል እስኪ ላብ ቪድዮና። ሰላም ሰላም። ወይ ትውዕል ሰብ ኣለካ ድዩ? ኣብየት ሰብ ኣለካ ድዩ? ዋ ኣብ ገዛ ዶ መሊኦም መሊኦም ኣለዉ። ኣብ ገዛ ዲኻ ዘለኻ ኣብ ገዛ ትብለኒ ዳኒ? ዋ እሞ እንዳረኣኻኒ ብጽምዋ መይተ ሰብ ኣለካ ዲልካ ትሓተኒ? ኣይ ኣነ ስለ ሕቶ እየ እንታይ ዳ ክንዲ ዘረባ ዳ? ዋ ኣነ እውን ንዘረባ ኢለ ዝሓወይ ኣይትሕረቕ። ዋ ዳሕራይ ካባ ገድድ እንታይ ኮይነ ክሓርቕ? ኖ ማለትሲ ብምዝራበይሲ ኣይትሕረቕ ማለተይ እየ ዝሓወይ። ስምዓ እንዶ ኣነ እኮ ሰብ ኣለካ ዲለካ የብለይ ኢልካኒ ትውዳእ። ኣነ ከዓሲ ብመንፈስ ዝረኣዮም ሰባት ዘለዉ ኢለስ የማን ጸጋም እኮ እየ ክብል ጸኒሐ። ቦታ ግዜ የብለይን። ጫማ ትብሉ ዲኻ? ዋ እንታ እንታይ እዩ ዝሕቶኻ ወደይ? ንዕቅብ ንዕቅብ ደብለካ ወደይ። ጥዕና ኣለካ እንታይ ኮይኑ እዩ ዝሕቶይ ንዕቅብ ንዕቅብ ዘብለካ? እሞ እንዳረኣኻ እዚ ገዛሲ ሪስቶራንት ድዩ ቤት ቁርሲ ድዩ እንዳ ችክሊስታ ድዩ ሊስትሮ እዩ ውልውልወ እንታይ ደኣ ክገብር ኮፍ ኢለ ኣለኹ። ስራሕ እንድዩ። ዝቆረስካ ኢኻ ትመስል ኣይትሓዘለይ ህውኽ እየ። ጣዕጣዕ ኣቢልካ ፋንወኒ። ጣዕጣዕ ናባይ ግደፎ ከኸይፈካ ምኩር ለኻይ ቀለም ኮይ። ልዕሊ ስፓስላ ግን መሬት ዝተዓደልካ ትመስል። ኣይፋሉን ኣብ ክልቲኡ በሊሐ ውልድ ክብል በሊሐ ተወሊደ ዝሓወይ። እንታይ ትብል? ሰክስ። ከምዛ ዝብለካ ኣብ ኦፊስ ዲኻ ትሰርሕ? ኣብቲ ወኪል ጉዕዞ እየ ዝሰርሕ። ደሓን በቲ ኮይኑ በቲ ስራሕ እዩ ዝድለ። እንጀራ ሒዝካ ምእታው ዝመስልዎ ነገር የልቦን። ዋይ ኣይትሓዘለይ ከውፅኣ ዶ እዛ ጫማኻ? ኣውፅለይ እስኪ። ኣብኡ ከለኹም ዘይትብልዎ። እንታይ ተሰክፍ ኣለካ ድዩ? ኣይትሓመኒ። ዳዊት ርጉም። እስኪ ንቐፅል። ሳሚ ካብ መዓዝ ኣጋጣማይ ኮይንካ ትግርኛ ክኢልካስ? ኣባሓጎይ ቀዳማይ ነይረ ቢነ ነገርኩ። እንታይ ትብል ኣለኻ ወደይ? ብሓቂ። ድገመለይ። ፍሽኽ ክትብል ኮለት መን ሃህ ይብላ። ጻሕፊ ጻሕፊ ከይርስዖ ጻሕፍለይ። ኣታምሉለይ ኣታምሉለይ። በጣም ጽሒፈ ኮነ ክሰምዖ ጻሕፉለይ። ድገመኒ እስከ። ፍሽኽታ ሃህ ደበለት ኖ ረሲዐዮ። ረሲዑ ረሲዑ። ከላ ኣጓዝ ሃህ ደበለት ዲኻ? ክንደይ ውደት ሃህ ዘየበለ ክንደይ ውደት ሃህ ዘየበለ ንዐ ንዕስኪ ናባይ ኣብዛ ኮፍ መበለይ። ኣጆኻ። ብራቮ ሳመይ። ኧረ ሳሚ። ጸርፊ ይኮነን ኣጆኻ፣ ጸርፊ ይኮነን። ባዕለይ ተወዘነ ዘረባ። ኣጆኻ ደሓነይ። ብሕማቕ ዳ ከይርድእዎ እምበር ኣጆኻ፣ ኣነስ ርዳእካ። ሜሪ ሜሪ ዶ ክብላ? ዝጥዕም ቃላ። ማለት እዚ ሓውና እዚ ሕዚ ትግርኛ ቋንቋ ብዙሕ ይኽእል ኢና፣ ምቅጣብ ንእሽተይ ትኸብደላ ብትግርኛ ስለ ዝኾነ ማለት እዩ። እስኪ ንሕና ግን ትግርኛ ብደንቢ ጸንቂቕና ንኽእል ኢና። ምቅጣብ ግን ኣብይና እኒኦ። እንታይ ዝፈላላይና ኣሕዋት? እስኪ ሓሳብኩም ኮመንት እንዳገለጽኩም ንቐጽል። እስኪ ዲያና ደዳ ምስ ሓድሽ ወዲ መጺኣትና እኒኣ። እስኪ ንቐጽል። ኣቢ። ኣቤት ዲና ዓይነይ። እዚኣስ ንዲነይ ኢልካ እስኪ ሓንቲ ስማዕኒ። ኦኬ። እዚኣ ብሽመይ ንዲነይ፣ ኣረ። ጽብቕቲ እያ ካብ ኩለን መሓዙታ፣ ደስ ኢልዋ። ጽብቕቲ እያ ካብ ኩለን መሓዙታ። ወዲ ሃይለ ንዓጉድኻ ረ። ኣፍቃሪት ዲኖ ዓይነይ ንማርያም ትመስላ፣ ዲኖ ዓይነይ ንማርያም ትመስላ። መጸት መጸት ኢለ ከመዓዱ፣ ከመዓዱ፣ ከዕልለኪ ቃላተይ ከሰናዱ፣ ከሰናዱ፣ ክጽበየኪ ዲኖ ክሳብ ልማዱ፣ ክጽበየኪ ዲኖ። እንታይ ኮይና እያ እዛ ብሌን ዓይነይ? እናበልክስ ክጭነቕ ንበይነይ። ዲኑ፣ ወዲ ሃይለ ጉድኻ ይረኻይ። ዳዊት እዛ ነገር እዚኣ ተሪእዋ ንሸይ ቅር ክብሎ ይኾን እዩ። እስኪ ንቐጽል። እንታይ ተዛረባ ኢኻ? ኩናማ፣ ናራ፣ ትግረ፣ ሳሆ፣ እንታይ ኢኻ ትዛረብ? እንታይ ደኣ ዝዛረብ ኣለኹ ሕጂ? እንታይ እዩ? ኖ፣ ኖ፣ እንታይ ትዛረብ? ቋንቋኻ እንታይ እዩ? እንታይ ድዛረብ ዘለኹ? ከም ዝዛረብ ዘለኹ ሕጂ? ትግርኛ? ኖ፣ ድብለካሲ ቋንቋኻ እንታይ እዩ? ኣክት፣ በቃ፣ ካልእ ዓይነት ኣክት። እስኪ ንቐጽል እስኪ ናብ ቪድዮና። ካብ ስድራ ቤተይ ስለ ዝተፈለኹ፣ ግን ክብድሆ እየ ኢለ እንድሕር ተበጊሰ ከዓ ክብድሆ ከም ምዃነ እየ ዝኣምን። ስለዚ ስደት ከም ርእስና እዩ፣ በቃ። ከም ርእስና እዩ። ንስደት ንርእስና ሲ፣ ስደት ሲ ክብድሆ እየ፣ ነብሰይ ኮነ ስድራይ ክኸውን እየ፣ ኩሉ ነገራት ሲ ክሕምቆ እየ ኢልካ እንድሕር ኬድካ፣ ክትሕምቆ ኢኻ፣ ክትስዕሮ ኢኻ። ናይ ንሱስ ንዓይ ክሕምቐኒ እዩ፣ ንዓይ ክጸቕጠኒ እዩ ትብል ተኾንካ ከዓ ክጸቕጠካ እዩ። ስለዚ ስደት ኣብ ርእስና እዩ ዝምርኮስ። ናይ ርእስና እዩ። ዝኾነ ብሓፈሻዊ ናይ ዓለም ነገር ኣብ ርእስና እዩ ዝምርኮስ። ብዝያዳ ከዓ ከምዚ ትብልዎ ዘለኹም ስደት ተኾይኑ ሲ ኣብ ርእስና እዩ ዝምርኮስ። ዲኑ፣ እስኪ ንቐጽል። ዘመነ ሕሩጭ። ትማሊ ሜካፕ ነይሩኒ፣ ሎሚ ግን ሜካፕ ከቢሩ፣ ሕሩጭ ፋሽን ተጀሚሩ። ዘመነ ሕሩጭ። ትገዝኪ ዝኾነ ምኾነ፣ ጻዕዳ ጣፍ እንታይ ዝገበረ፣ ናብ ገጽኪ ለጣጢፍክዮ፣ ካብ ንሱ ዘይትበልዕዮ። ኣይሳለው እንዴ ሰብ ኮይነ፣ ገርሸይ ሜካፕ ስኢነ፣ ቀይሕ ጣፍ ተሓዊስካሉ፣ ንገጽካ ፈውስ እንዳኣሉ። ሕሩጨይ፣ ሕሩጨይ፣ ዋየ ተወረርኩ፣ ገጽኪ ጽረግዮ፣ ዓቕለይ ከይወዳእኩ። ሜካፕ። እንተጸሪገዮ፣ ገረሸይ መዓረይ፣ ከይትስንብድ ኢኻ፣ ህበይ እንዳ ኣለይ። ኡይ፣ ዋይ። ወይ ጉድ፣ ሜካፕ ተወዲላ ሕሩጭ ተኣትዩ። በቃ፣ ዘመነ ሕሩጭ ዝኾነ ግዜ ኢና እኔና። እስኪ ንቐጽል። ዋው፣ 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 ዋው። እንጨት ዳዊት። ይመስላል። እስኪ፣ እስኪ። ዋው፣ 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 ዋው። እንጨት ይመስላል እጁ። እንጨት? ገና፣ ገና ይሞላል፣ ገና ይሞላል። አሁን የጀመርክ ስፖርቱ? ነይ፣ ነይ፣ ከድሮ፣ ከዘንድሮ። አዎ። ስንት ዓመት ነው? እኔ ያው 3 ዓመት። ዋው፣ በቃ አንተ ከተናደድክ እንደዛ ካረግ ሁሉም ይወጣ ነው ማለት ነው። እንደዛ፣ እንደዛ፣ በቃ እንደዛ፣ እንደዛ። ጽናሕ ወዲ ሃይለ ተረጋጋዕ። በቃ። Like this. ወዲ ሃይለ፣ ወዲ ሃይለ ይትኻእለኒ እዮም ትሪኦ ዘለኹም። ስራሕ ገዛኻ የሕፍር ድዩ ይብለና ኣሎ ዝሓውና። እስኪ ንርአ። እስኪ ሓሳብኩም ኮመንት ላገለጽኩም። ኣነ ብልመስለኒ ግን የሕፍር ኣይኮነይ። እንታይ ይበሃል? ይሀኪ እዩ። ብጣዕሚ ኢኻ ተከ። ናይ ገዛኻ ስራሕ ትሰርሕ ብጣዕሚ ኢኻ ተከ። በተለይ ኣቑሑት ምሕጻብ ምናምን እስኪ ትፈልጦ ትኾን ኢኹም። እስኪ ንቐጽል። እስኪ ብቻ ሓሳብኩም ኮመንት ላገለጽኩም። እስኪ ላብ ቀጻሊ ቪድዮና እስኪ ንኸድ። ከምዚኣ ሕክያ ክትኩለፈካ ከላ ይብለና ኣሎ። ናቐደም ቪድዮ። ካብ ምግዛእ ኢላ ኣብ ማእኸል ወግዕስ ላብ ገዛ ገለ ንኽድ ኢለያስ መርሓባ ኢላትኒ። ካብኡ ላብ ገዛ ሒዘያ መፂአ ገለ ኣብ ገዛ ኣቲና። ካብኡ ላብ ገዛ ሒዘያ ኣትየ ገለ እዚ ገዛ ዕፅይ ምስ ኣበልክዎ። ዋ፣ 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 እታ ተንኮለኛ። ዋይ፣ ትናገር ኸስኻ? ኣይነገርካይ። ዋ። ትናገር። ኣወደዮ፣ ዋ፣ ኣብዚ በፂሕካ ላዊት። ኣይነገርካይ፣ ኣነስ። ትናገር ኸስኻ? ዋ፣ እንታይ፣ ወይ ነግረካ። እሱ፣ ዋ፣ ዓጠቕረ ክብለካ። እንታይ ወይ ተብለኒ፣ ኣይነገርካይ ኣነ። ዋ፣ እዚ ኣይትቕልድ፣ ኣነ ማን ይነግረካ? ተናገር እሞ። እንታይ ወይ ነግረካ፣ ወይለይ። እንታይ እሞ እዚ፣ ዋ። ተናገር። ኣይ፣ እሞ ምንታይ ደይ ቋሪፀ? ኣብ ገዛ በፂሕኩም። እሞ ኣብ ገዛ በፂሕና ነይርና። እሺ። ካብ እሞ በቃ ኣብ ገዛ ኣቲና ገለ፣ እዚ ገዛ ዓፂናዮ ገለስ፣ ባይ ቻፓ፣ ኣቤት ቻፓ፣ በስመ ኣብ፣ ብጣዕሚ ገራሚ በቃ። እሺ። ኢለ ትፈልጠኒ ኢኻ፣ ብዛዕባ ሕጊ ጠበሳ ኩሉ ነገር ኣንቢበ እየ። ትልግብረ ትኸስ፣ እዚ ኩሉ ነገር ገይርና ግን። ባይ። ትልዓልሲ? እንታይ? እስኪ ትልዓል። ችት፣ ትልዓል። ምስኪናይ ወዛዊስኻዮ። ደውል እስኪ። ኣይላለ፣ ደውል። ስለ ደውል፣ ባይ፣ ኣይ፣ ደውል። ኣይ፣ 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 ኣብዚ ኮፍ ኢላ ተመቻትና። ኣይ፣ ኣይ፣ ስቕ ኢላ፣ ኣይ፣ ንባስ። ኣይ፣ ትልዓል ኢኻ፣ ኣይ፣ ኣይ፣ ልዓል፣ ስቕ። ትልዓል ደሊካ ተመቻት፣ እዋ። ኣብዚ ተመቻትና እያ ሰብ። ኣታ ደሊካ እያ ትልዓል። ኣይ፣ ልዓል፣ ኣይ። ታኻይ ትልዓል። ኣይ፣ ልዓል፣ ይኸድማ ሰብ። ለማ ትልዓል ኢኻ። እንታይ ልዓል፣ ስቕ ኢላ፣ ክድ። ዳኒ፣ ትባስ ኢኻ። ዳኒ፣ ትባስ ኢኻ፣ ዋ፣ ዋ። በል፣ በል፣ ይሞጭኻ። ወይ ጉድ፣ ተኣምር እዩ። እስኪ ንቐጽላ ቪድዮና። መስቀል እዚ ብጣዕሚ ዝኾርዐሉ ሃይማኖት እዩ፣ ኦርቶዶክስ ምዃነይ። ሕም ዝበለ ከዓ ገምጠል ይብለኪ ኣለኹ። እንታይ ተዛሪበ? ሕማቕ ነገር ኣይተዛረብኩን። ኣነ ሃይማኖት ኣይተፃረፍኩን። That's it። ወንታ ኮንኩም ኢኹም ትፈርሑ። እንታይ እዩ? በቃ ሃይማኖት ገለ ትብሉ እንታይ እዩ? ኣነ እኮ ናይ ባዕለይ ዘድንቕ ዘለኹ። ናይ ባዕለይ እየ ዝፈቱ ዘለኹ። ናትካ ምፍታው፣ ናትካ ሃይማኖትካ ምፍታው፣ ሃይማኖትካ ምፍቃር፣ ናትካ ኣመፃፅኣኻ ምፍቃር ድማኒ ንዓኻ እዩ ዝምልከት፣ ናትካ ድርሻ እዩ። ኣነ ግን እቲ ናተይ እየ ዘድንቕ፣ የድንቕ እየ ዘለኹ እምበር ናይ ማንም ሃይማኖት ኣይፀርፍን ኣይትንክፍን። ምኽንያቱ ኣነ ከምኡ ዓይነት ስለ ዘይዓበኹ። ሲጀመር ኣብዚ መፅኡ ዝኾነ ሰብ ተፃሪፍና፣ ኣነ ሃገር ክፃረፍ ሰሚዕኹም ትፈልጡ ዲኹም? ወይ ኣብ ከባቢ ኣመፃፅኡ ክፃረፍ ሰሚዕኹም ትፈልጡ? እዚኣ እያ ከዓ እታ ፍልይ ተብለኒ ባህረይ ንዓይ። ኣይፈቱን እየ። ብህይወተይ ዝኾነ ሰብ ተዛሪብኒ ንነብሱ ንግሉ እየ ዝምልሰሉ እምበር ሃይማኖት ተተንኪፈ ኣይፈልጥን፣ ምስ ሃይማኖት ኣይፃረፍን፣ ምስ ሃገር ኣይፃረፍን። ቀደም ምናልባት ቀደም ዝፃረፍ ነይረ ክኸውን ይኽእል እየ። ነብሰይ ካብ ዝፈልጥ ጀሚረ ግን ሃይማኖት ዝበሃል ምፅራፍ ኣይፈቱን እየ። ናተይ ሃይማኖት ግን ልዕሊ ማንም እየ ዘፍቅሮ። ዓዲ ተፃሪፈ ኣይፈልጥን እየ። ብኣከባቢ፣ ብኣውራጃ፣ ብገለ ከምኡ ዓይነት ኣተሓሳስባ የብለይን ኣነ። ኣለም ቦሻዕ፣ ትኽክል እዩ፣ ትኽክል እዩ። ኣለም ቦሻዕ ለለቶ። እስኪ ንቐጽል እስኪ ላብ ቪድዮና። የይ። የይ። እዋዕ። እሞ ከመይ ደኣ ኣላ ዓዲ? ዓዲ ደኣ ግርም ወርቂ። ወርቂ ኣሎ። እግዚኣብሔር ይመስገን ግርም ኣለና። በቁ። ሲሳን ከመይ ኣሎ ኸ? ወገን ይጠፍእዎ። ወትሮም ልያን ማለት ሲ፣ ኣብ መዓልቲ ክንደይ ግዜ ኢኹም ትደዋወሉ? ካብ ሰዓት ክንደይ ክሳብ ሰዓት ክንደይ? ክንደይ ሰዓት? ትዕልዎ ዕላት ከ ሮማንቲክ ተሓወሶ ኣለዎ ዶ? ከመይ እዩ? ቁሩብ እዚ መብርሂ። ዋ። ብውሻጠ ብውሽጢ ንዕሎስ ንዓኻ ምልከተካ ድዩ ኮይኑ ፍሊ? ዘይበልኩ፣ ኣነ ከ ዘረባ ብሓዝኒ፣ እዚኣ እኮ እያ ዘላ ናይ ሓበሻ ጸገም። ነታ ጫፍ እኮ ንምንታይ ክትፈልጥ ደሊኻ? ወይለ። ጽቡቕ። ንምንታይ ዝብል ለባም ካባኹም ክንመሃር ስለ ንደሊ፣ እ? ክልተ ወረጃታት ክንሪኦኩም ከለና ካባኹም ኮፒ ጌርና እቶም ንኣሽቱ ደሉና ከና ካባኹም ንወስድ። ብኸምኡ ኢና። ክበልዕ ከሎ ድውለለይ፣ ክድቅስ ከሎ ድውለለይ፣ ንጎ ትስእ ኢሉ ድውለለይ፣ እወ፣ ስራሕ ክኸይድ ከሎ ድውለለይ። ሕጂ ኸ ተባሪሂልካ ዶ? ንጎ ዝገረመኒ ቀስ ብቐስ ከዓ እንታይ ይደሊ ማይነስ ኣብ ጀርመን ዘጋጠሞ። ዝገረመኒ እንድሕር ኣሎስ ኣብ ጀርመን እትው ምስ በልናስ ኣብ መገድስ ማለት ኩሉ ሰብሲ ኣይዕልልን እዩ ነንሕድሕዱ። ሞባይሉ ውፅኡ ወይ ላፕቶፕ ኣውፅኡ ኩሉ ከምዚኣ ክብል ዝውዕል። ከምዚኣ፣ ከምዚኣ፣ ከምዚኣ ጥራሕ እዩ ክብል ዝኽእል። ካልእ ዋላ ሓደ ደይብሉ። ኣንታ እዞም ዓዲ እንታይ እዮም ኣንታ? ጽምዋ ተበሊዖም ናይ ጀርመን እናሰማዕኹም። መሳኪን። ዋላ ሰብኣይን ሰበይትን ብሓንሳብ ከለውሲ እቶም ደቆም ናቶም ስራሕ ይሕዙ፣ ንስኻ ናትካ ስራሕ ትሕዝ። እምበኣር ኣንታ ከመይ እዩ? ድሓር ምስ ደቂ ኣንስትዮ ተረኣኻ ኸዓ ኣፍ ንኣፍ ከምዚኣ። ክልተ ኣንጻር። ድሓር ሓደ ዮናስ ዝበሃል ሒዝንስ ናብቲ ባንሆፍ ናይ ጀርመን፣ ናብቲ ኣንደርግራውንድ ናይ ትሬን ስቴሽን ናብኡ ንኣቱ። ኩሉ ሰብ ስሰዓዓም። ኩሎም ሰዓዓም። ኣንታ እንታይ ደኣ ናብ ክፍሊ መሰዓዓሚ ድዩ እቲና? መሊስና ኸዓ ንወርድ። ካብኦም ዝበዝሑ ኸዓ ዝሰዓዓሙ ኸዓ ኣብኡ። እንታይ እዮም ኮይኖም ደኣ ዝሰዓዓሙ ዘለዉ እዛ ዓዲ? እንታይ ደኣ? በዚ ትርኢ ኸዓ ኣረግቶት ከኣ ዝሰዓዓሙ። በዚ ትርኢ ኸዓ ዝሰዓዓሙ፣ ግን ዝሰዓዓሙ። እምቧእ። ኦኬ፣ እሞ መሰዓዓሚ እዩ ማለት እዩ እዚ ቦታ። መን ደኣ ክትኸውን ኣይትስዕመኒ ኸ? ማለትሲ፣ ናብ መሰዓዓሚ ኣምጺእኒ ዘሎ ማለት እዩ ኢለ፣ እታ ትስዕመኒ ክጽበ። ድሓር ርእይ ተበልካ ከኣስ፣ ኣብቲ ጎነይ ከኣ ክልተ ወዳት ከኣ ነንሕድሕዶም ይሰዓዓሙ። እምቧእ። ንዓይሲ እዚ ሒዝኒ ዝመጸ እዩ ክስዕመኒ ማለት እዩ። እንታይ ደኣ ኮይኑ ደንጉዩኒ? ስዕመኒ ማለት ድዩ እንታይ? እንዳበልኩስ፣ እንታይ ይመስል፣ እንታይ ይብሉ ኣለዉ እዚኦም ብሰዓም? እወ፣ ምጽእ ምስ በለት ባቡርሲ ኩሎም ተሰቒሎም። ለከ መፋናነዊ እቲ ቦታ፣ ክትፋኖ ተኾንካስ ትሰዓም። ወድን ጓልን ክሰዓዓሙ ምስ ረኣኹስ፣ ክልተ ወድን ወዲ ክሰዓዓሙ ምስ ረኣኹ ቁሩብ ነብስኻስ ከም ገለ ገብረካ ነው። እዚኦም ትሪኦም ዘለኻ ሰብኣይን ሰበይትን እዮም። ክልቲኦምሲ መርዓውቲ እዮም። ሕጂ እንታይ ዝብል ታእሽሙ እዩ ዘለና ኣብ ኤሮጳ፣ ኣብዚ ምዕራባውያን ገለመለሲ ሰብኣይን ሰበይትን እንተተፋቲሖም ባልጃ ኢኻ ኣብ ደገ ትጸንሓካ። እዚኦም ክልተ ወድን ወዲ ዝተመርዓው ተተባኢሶምስ ናይ መን ባልጃ ኣብ ደገ ትጸንሕ? ማለትሲ መን ይስጎም? ማይነስ። ማለት እሱ ይቅር ኣቲና እኔ ንሕና ለይ ንስኻ። እዚ ፖለቲካ እዩ። ዓሚ ከምዚ እዋን ኢሳያስ ኣፈወርቅን ዶክተር ኣብን ኣብ ኤርትራ ተራኺቦም ነይሮም። ኦኬ። ብሓንሳብ ኮፍ ኢሎም ሻሂ ሰትዮም ነይሮም እዮም። ሻሂ እናሰተዩ ከለዉ ኢሳያስ ኣፈወርቂ እታ ሻሂ ንጸጋም ኣካዊስዋ። ዶክተር ኣቢ ኸኣ ንየማን ኣኪስዋ። ስለምንታይ? እዚ ፖለቲካ እንድዩ። ፖለቲካ ኣይዛረብን እዩ። ሱቕ በል፣ ሱቕ በል፣ ሱቕ በል፣ ሱቕ በል። ሰብና ጸላእና እንድያ። እንታይ እቲ ከማቲ ኣኻ ብለይ ይጠቅም ነገር፣ እንታይ እቲ ካብ ፖለቲካት ነገር። ሰብ ይጸልአካ፣ ሰብ ብዝሓደ ይፈትየካ፣ ብዝሓደ ይጸልአካ። እዚኣ ከባድ እያ። ኣቋሪጸ እየ። ሱቕ በል፣ ሱቕ በል፣ ሱቕ በል፣ ሱቕ በል። ሱቕ ይሕሸካ። እዋ። ዴቭ። እሞ ስለው ዶ ክገብረልኩም፣ ስለው? ስለው ግበረልና። ንዕኒ። ኣፍቃሪተይ፣ ንዕኒ። What? ናበይ ትገድፈኒ? ንዕኒ እንዶ ፍቕረይ። እናና፣ ናናኑ፣ ድልድልም። ድል፣ ድልድልም፣ ጡ፣ ፍሬም መጫወት ይኮነን። ሄይ! ድልድልም፣ ጡ፣ ድልድልም። ና፣ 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 ና። ሕራይ። What? ኧረ። ሓጒሰኩም ዶ? የቐንየለይ። የቐንየለይ። ውጻእ። ካልእ ደርፊ ዶ ከስምዓኩም? ዋ። ካልእ ኣለኒ እኮ፣ ጥዑማት ገለ ኣለኒ እኮ ከስምዓኩም። ኧረ፣ ኧረ፣ ኧረ ሕደጎ፣ ኧረ ሕደጎ ይዛኹም። ዋ። ይበለና። ቪድዮ ፋራ ጥራይ ወዲ ከተማ ቪድዮ ይከፍት ነዮ ኣብ ቲክቶክ። ሳሚ ዓርከይ ትኽክል። What? ይበለና። ቪድዮ ፋራ ጥራይ ወዲ ከተማ ቪድዮ ይከፍት ነዮ ኣብ ቲክቶክ። ኣታ ክንደይ ትብዕል ኢኻ ንስኻ? ከምኡ ደኣ እዚኣ ደኣ እሞ ኩላ ግዜ እኮ ኢለ እየ ኣነ ፋራ ጥራይ ቪድዮ ዝኸፍት። እንታይ ዓይነት በዓለገ ኸ? እዞም ኣብ ገዛኻ ቪድዮ ዝኸፍቱ ፋራታት እዮም ኩሎም? የስ፣ ወላ ንሶም ኩሎም ፋራታት እዮም ኣብ ገዛኻ ቪድዮ ዝኸፍቱ? ወላ ንሶም ስወን ንሕና ፋራ ስለ ዝኾንናስ ቪድዮ ንኸፍት ይብሉ እዮም። የስ። ሓቁ እዩ። ቪድዮ ዝኸፍት ኣብ ላይቭ ፋራ ስለ ዝኾነ ይብለና ኣሎ። እስኪ ሓቁ ተኾይኑ እስኪ ሓሳብኩም ኮመንት ላገለጽኩም ንቐጽል እስኪ ላብ ቪድዮና። ወይ ሳሚ፣ ሳሚ ሽኮር እካ ኣይትኻለየን እያ። ኦላ! ሰላም ክቡራተይ። ሚልዮን ሃይሉ፣ ስምዒ፣ ስምዒ ሚልዮን ሃይሉ። ኣነ ካብ ኤርትራ ትሕዝኪ፣ ካብ መኣስ እሞ ካብ መኣስ እታ ዝጸበቐት ሰብ ኢለ እንደ ዝኣምነልኪ ነይረ። ሕጂ ኣብዚ ናትኪ ኮንሰርት ተዘይመጽየ፣ ተዘይጸዊዕኽኒ፣ ብናጻ ተዘይእቲኽኒ ግን ረኺበ ግምጥልጥል እየ ከብለኪ። እንታይ ማለት? ብናጻ ተእትውኒ፣ ናትኪ ክደግም፣ ናትኪ ክደጋግም፣ ዝተጻረፍክዎ፣ ዝተወረድክዎ ባዕለይ ዝፈልጦ። ስለዚ ሚልዮን ሃይሉ ኣብ ኣዲስ ኣለኺ፣ ኣብ ኣዲስ ኣለኹ። ኣይ ቲንክ ለኪ ዕለት ክንደይ፣ ኣይ ዶንት ኖው፣ ርእየ ኣለኹ። ብናጻ ተዘየቲኽኒ ረኺበ ክጸፍዐኪ። ሶ፣ ምስኣ ንክራኸብ ሓግዙኒ ጋይስ። ቻው። ኣብ ጽቡቕ እያ እና ኢልና ተስፋ ንገብር። ዝሓፍትና እዚኣ ቀድም ዝሓለፈ መዓልታት ሪኢኹሞ ትኾኑ ኢኹም ቪድዮታታ። ማለት ጽቡቕ ኣይኮነት ነይራ፣ ሕዚ ብኡ ክኾን ይኽእል እዩ። ዝሮ ንረደላ። ኣብዚ ጃጅ ኣይንፍረደቃ እስኪ። እንታይ እሞ ሓቂ ድዩ? ሶሪ ይብለና ኣሎ። ትማሊ ብሕልመይሲ ክልቴና ኣብ ገነት ኣቲና እኮ እዩ ተራእዩኒ። እቲ ሕልሚ እኳ ጥዑም እንዲ፣ ግን ገነት ምዃኑ እቲ ቦታስ ብኸመይ ኣረጋጊጽካ? ሳክት፣ ኣብቲ ከባቢ ኣዋልድ ኣይነበራን ኢለ። ሕደግ፣ ሕደግ፣ ሕደግ። ከምዚ ኣይበሃል እዩ። ትኽክል ኣይኮነ እዚ። ኣሕዋት ትኽክል ድዩ? ትኽክል ተኾይኑ ሓሳብኩም ከመይ ላገለጽክን። በተለይ ኣጓላት። ካብ ንሕማቕ ሰብ ጽዒርካ ንላዕሊ ክተደይቦ፣ ንንፉዕ ሰብ ከይጸዓርካ ንታሕቲ ክተውድቖ ስለ ዝቐልል ጥንቅቕ ምባል ከድልየና እዩ። ኣነ ሕጂ ፋይናል ናብ ከምኡ ገጸይ ከይደ። ምኽንያቱ በቃ ሰብ ዝኾነ ይኹን ነገር ተገይሩ ምስ ሰዓት እዚ እንታይ ይብል? እታ ኔቸር እኮ እያ፣ እታ ተፈጥሮ እኮ እያ፣ ገለ ይብል። ምኽንያቱ በቃ ኣይርድኦን፣ ምስ ውኑ ኣይኮነን። ናብ ውኑ ምስ ተመልሰ ወላ ንባዕሉ ክሓፍር እዩ ንገዛእ ርእሱ፣ ንዓይ ዘይኮነስ ንገዛእ ርእሱ ማለት እዩ። ስለዚ እንታይ ኢኻ ትገብር ሕጂ? ከመይ ጌርካ ነብስኻ ተድሕን? ከምዚኣ ሽሉኽሉኽ ምባል እያ። ምስ ሰብ ተሃላሊኽካ ኣይኮነን፣ ብፍላይ ምስ ዘይርድኦ፣ ብፍላይ ምስ ዘይርድኦ ሰብ ግዜኻ ክትቀትል የብልካን። ኣብኣ ከለኻ ማንሸተት። እዞም ገለ ገለ እንዳተዛረብኩም እመነኒ፣ እመነኒ ገለ ዝብሉ እምነት ዝፈጥካ። I don't even trust myself, bro. ኣብ ነፍሰይ ከማን እምነት የብለይን። ገንዘበይ እንዳፈቐድኩ ከለኹ ሰለስተ ግዜ ኣርባዕተ ግዜ ዝፈቕዶ። ከመይ ኢለ ንዓኻ ኣምነካ? እምነት የለይ፣ እምነት ኣምስሪዮ ዘለኹም እምነት የለይ ይብለና ኣሎ ሓውና። እስኪ ኣሕዋት ናብ መጨረሻ ቪድዮና ክኾን ብዛዕባ ስልጠና ሓደ ሓደ ቪድዮታት እኒኦ፣ ብዛዕባ ስልጠና፣ ብዛዕባ ውፉይ ምናምን እስኪ ርኢናዮም ንመለስ። ስዋኽዶ ተኣሊኹ ኣደዋይ መጽእ ኣለኹ። ስዋኽዶ ተኣሊኹ ኣደይ መጽእ ኣለኹ። ኣታ ክመጹና ኢሎም ወዶም ጓሎም ንገዛና ኢሎም። እስኪ እዚ ቪድዮ ከም ዝረኣኹሞ ኢሉ መስል ኣሕዋት። ዮ ጋይስ፣ ኖርማል ቪድዮ ናዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ፣ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።